ጎይታ ተመስገን። እግዚኣብሔር ይባረኽ። ኣብ ዝሓለፈ ተልእኾ ህይወት ዝብል ትምህርቲ ኢና ተማሂርና። ከመይ ዝበለ ድንቂ ትምህርቲ እዩ። እግዚኣብሔር ይባረኽ። ክርስቶስ ህይወትና እዩ። ክርስትናና ኸኣ ህይወት ኣምላኽ እንዳስተማቐርና ንጓዓዞ ናብራና እዩ። ስለዚ ተልእኾና ህይወት እዩ። ከም ቸርች ኸኣ እዚ ማሕበር ማእከል ተልእኾ እንታይ እዩ? ህይወት ክርስቶስ እዩ ዝብል። ሕጂ ተልእኾ ህይወት ዝብል ትምህርትና ንሕና ክሳዕ የሱስ ዝወስደና ክንምህሮን ክንመሃሮን ኢና። ማለት ናይ ተልእኾና ማእከል ህይወት ክርስቶስ ስለ ዝኾነ። ደስ ኢልኩም? እስከ ዕልል በሉ። ብዛዕባ ህይወት እየ ዝመሃር በል። ብዛዕባ ህይወትካ እየ ዝምህር በል። የሱስ በል። ካብኡ ወጻኢ ኣይመሃረን። ሳይ ምሂሩ። ህይወት ምሂሩ፣ ነቲኦም ከኣ ካብ ርእስኹም ካልእ ኢልኩም ካይትምህሩ፣ ናትኩም ህይወት ካይትምህሩ፣ ናይ ገንዘብ ህይወት ካይትምህሩ፣ ናይ መላእክታት ህይወት ከይትምህሩ፣ ናይ ሰባት ህይወት ከይትምህሩ። እንታይ ደኣ? ናይ ክርስቶስ ህይወት ምሃሩ። ብመን ኮንኩም? ብኡ። እዚ ሕጂ ናይ ሓንቲ መዓልቲ ትምህርቲ ኣይኮነን። ተልእኾ ህይወት ዝብል ትምህርቲ ናይ ሓንቲ መዓልቲ ኣይኮነን። የሱስ ስጋብ ዝወስደና ክንመሃሮ ኢና። ምኽንያቱ ናይ ራእይና ማእከል ከኣ ንሱ እዩ። ከም ቤተ ክርስቲያን የሱስ ዝሃበና ራእይ ማለት እዩ። ጎይታ ይባርኽኩም። እግዚኣብሔር ይባረኽ። ኣዝዩ ደስ ይብለኒ ኣሎ። እግዚኣብሔር ሰናይ እዩ። ሎማዓንቲ ከኣ ነቲ ተልእኾ ከመይ ክንከዶ ኢና? እግዚኣብሔር ከመይ እዩ ከኺደና? እንታይ እንዳሃበ እዩ ዘኺደና እግዚኣብሔር? ክንርኢ ኢና። እስኻ ንኣምላኽን ንመንግስቱን ብቑዕ ናብራ ክትነብር ኢኻ። ኣሜን እስከ በል ክብለካ ከለኹ። እስኻ ንኣምላኽን ንመንግስቱን ብቑዕ ናብራ ኢኻ ትነብር። ዓው ኢልካ እባ ኣሜን በል። ንመን ዲኻ ክትነብር? ኣብ ምድሪ ንመን ዲኹም ክትነብሩ ትሓስቡ? ንርእሱ ዝሓስብ ኣሎ ድዩ? ኣነስ ክበሉ ንኣምላኽን ንመንግስቱን ብቑዕ ናብራ እየ ዝነብር። ናተይ ህይወት በሉ፣ ናተይ ሓዳር በሉ፣ ናተይ ኣገልግሎት በሉ፣ ናተይ ዓመታት በሉ፣ እግዚኣብሄር ጥራይ እዩ ዝጥቀመሉ። ሓጢኣት ኣይጥቀመሉን እዩ፣ ሰይጣን ኣይጥቀመሉን እዩ፣ ሕማም ኣይጥቀመሉን እዩ፣ ጭንቀት ኣይጥቀመሉን እዩ፣ ድኽነት ኣይጥቀመሉን እዩ፣ ኣይጥቀመሉን እዩ። ናተይ ስጋ ሕማም ኣይጥቀመሉን እዩ። እግዚኣብሔር ይጥቀመሉ። ኣሜን በል ክትፍወስ ተደሊኻ። ኣሜን በል። ሕማም ተሸኪምካ ጎተት ኣይትበል። ተማጎቶ። ኣይትጥቀመለይን ኢኻ። ኣምላኽ ይጥቀመለይ በሎ። ሕማም ጥቀመልካ ተኾይኑ ሰይጣን ከዓ ክጥቀመልካ እዩ። ጭንቀት ጥቀመልካ ተኾይኑ ሓጢኣት ከዓ ጥቀመልካ። ናተይ ህይወት እስከ በሉ። ናተይ ሓዳር በሉ። ዋላ ሓዳር ዘለኩም ዋላ ዘይበልኩም። ናተይ ኣገልግሎት በሉ። ናተይ መዓልታት በሉ። ናተይ ዓመታት በሉ። ዘመን ህይወተይ በሉ። እግዚኣብሔር ክጥቀመሉ እዩ። ኣምላኽ ክጥቀመልካ ይብለካ ኣለኹ። ኣምላኽ ተተጠቂምልኩም ትኸስሩ ዲኹም? ከምኡ ዝስምዖ ሰብ ኣሎ ድዩ? እስከ ዕልል በሉ በሉ ከምኡ እንተኾይኑ። ቶራዳ ካለ ገሎ ገርዶ ገለ ብጎታ ፔረድ ኩርዶ ገሎ ብገታራ። ብዙሕ ሰብ እግዚኣብሔር ተተጠቂምሉ ዝኸስር እዩ ዝመስሎ። ብዙሕ ክርስትያን ካብቲ ዘሕዝን ንሱ እዩ። ስለዚ ናብቲ እግዚኣብሔር ዝጥቀመሉ ኸረን ዘይድይብ፣ ናብቲ እግዚኣብሔር ዝጥቀመሉ ስፍራታት ዘይቀርብ፣ ቅረብ ኢልካ ተለመንካዮ ዋላ ዘይቀርብ፣ ክኸስር እየ ኢሉ ስለ ዝሓስብ። ከመይ ጌርካ ህይወት ኣለኒ ኢልካ ትኣምን ሽዑ ከምኡ እንተኾንካ? ብዙሕ ክርስትያን እግዚኣብሔር ተተጠቂምሉ ዝኸስር ስለ ዝመስሎ፣ ናብቲ እግዚኣብሔር ክጥቀመሉ ዘሎ ጎደና ንዓባ ንእቶ ተልካዮ ቀርባ ይብላኒ። ኣብ ሰድያ ውዒሉ ኸይድ ማለት እዩ። ድሕሪ ሕጂ ክቕይር እየ በሎ። እግዚኣብሔር ክጥቀመለይ እዩ በሎ። ህይወተይ ክጥቀመሉ እዩ በሎ። ሓዳረይ ክጥቀመሉ እዩ በሎ። ኣገልግሎተይ ክጥቀመሉ እዩ በሎ። ገንዘበይ ክጥቀመሉ እዩ በሎ። ትምህርተይ ክጥቀመሉ እዩ በሎ። ስጋይ ክጥቀመሉ እዩ። ስጋኻ ኣምላኽ ክጥቀመሉ እዩ ዝደሊ። ስጋ ሕማም እንተ ደኣ ተጠቂምሉ እንተድኪምዎ ብፍጹም ኣምላኽ ክጥቀመሉ ይክእልን እዩ። በየን ኣበይ ክትፍወስ ኢኻ። ኣሜን በሎ። ኣነ ዝፍውስ ቃል እየ ዝልእኽ ዘለኹ። መንፈስ ቅዱስ ኢኻ መሊእና ሓዲሩ። ሕጂ ሓይሊ ተድክምዎ። ቶራድየ ክድግለጎታ። ኣነ ኣይኮንኩን ዝዛረበኩም ዘለኹ። ቶራድየ ክድግለጎታ። ክትፍወስ ኢኻ። ክትናገፍ ኢኻ። ክትስዕር ኢኻ። ክትፍታሕ ኢኻ። ክትፍታሕ ኢኻ። ፔረት ክድግሎ ብገታራ። ዘይሓበርካዮ መንፈስ ኣይፍውሰካን እዩ። ተሓብሮ ትፍወስ። መን ክጥቀመልካ ትደሊ? ምረጽ። ሎማዓንቲ እዚኣ ክጽልየልካ። ኩለን ዓመታትካ ኣምላኽ ክጥቀመልካ። ፍቓድ ጥራይ ተሃለኻ። ግን ናብቲ ኣምላኽ ዝጥቀመሉ ስፍራ ትኣቱ ኢኻ። ጥቀመለይ እስከ በሉ። ኣነ እስከ በሉ። ንኣምላኽን ንመንግስቱን ብቑዕ ናብራ እየ ዝነብር። ንሰይጣን ኢኻ ምላሽ ትህቦ ዘለኻ። ትረዳእካ። ፈኳስ ገርካ ኣይትዛረብ። ንዲያብሎስ ሕጂ ንዓይ ካልእ ክጥቀመለ ኢልኩም ትሓስቡ? ኣነ ንመንግስቲ ኣምላኽ ዘይጠቅም። ዋይ። ንመንግስቲ ሰይጣን ቁንቁል ኣፋ ክደፋ እየ ብጎይታና የሱስ። ቁንቁል ኣፋ ከምዚኣ ገረ ክሓስያ እየ ስጋብ ዝኣኽላ። ዘርእይ ከማን ክድዕሙኻ እየ ስጋብ ዝኣኽላ። Terad glory the Lord Spirit. ፔረድ ክዶ። ንኣምላኽን ንመንግስቱን ብቑዕ ናብራ እየ ዝነብር። ከምኡ ኢልካ ከ መንግስቲ ሰይጣን ተሸንፍ። ሕሹኽ ሕሹኽ ኢልካ መንግስቲ ሰይጣን ኣይተሸንፋን ኢኻ። ኣነ በል ንኣምላኽን ንመንግስቱን ብቑዕ ናብራ እየ ዝነብር። ከም ጅግና ተደሀ። መንፈሳዊ ዓለም እምነትን ዘረባን እዩ። ካልእ ስራሕ የብሉን። ካይትማረኹ። ሰይጣን የድሂ እዩ ዘሎ። ጸረ ክርስቶስ ንኣምላኽ ከጉህየ፣ ንመንግስቲ ኣምላኽ ከኣ ክበታትና እየ ኢሉ እዩ ዝዓጥቕ ዘሎ። ምላሽ ክህቦ እየ እስከ በል። ኣነ ባርያ እግዚኣብሄር በል። ንኣምላኽን ንመንግስቱን ብቑዕ ናብራ ዝነብር ቁንቁል ኣፉ ክደፎ እየ። ንስኻ ንዲያብሎስን ንመንግስቱን ቁንቁል ኣፉ ክደፎ ኢኻ። ሮቶ ዶኪ ጂኬቶ ክርዶ ግሎ በጋስታ። ሮቶ ዶ ክሮ ዶ ገለ ብጎታ። ሕጂ ናብ ሰብኣይ ናብ ሰበይቲ ግልጽልጽ ኣይትበሉ ኢኹም። እቲ ቁንቁል ኣፍ ዝደፍእ መን ምዃኑ ተረዲእና ኣለና። ክንደይ መዓልቲ ክንምህሮ? ኣብ ህይወትካ ንየሱስ ዝስዕሮ፣ ንዲያብሎስ ዝስዕሮ የሱስ ክርስቶስ ጥራይ። ንምድሪ ብመን ትነብርዋ ከም ዘለኹም ኣስተውዕሉ። ንምድሪ እግርኹም ተሰጒማታ ተዋሪድኩም። መንግስተ ሰማይ ከማን ክትስእንዋ ኢኹም። ግደፎ ምድሪ ዘሎ ዝብላዕ ስተ። ክልክለካ እዩ። ራእይ ዮሃንስ ነቲ ዝስዕር እያ ትብል። ንዲያብሎስን ንመንግስቱን ስዒርካ ኢኻ ክትወርስ። ተዘይኮይኑ ኸ ተሓቲምካ ጥራይ ስቕ ትብል። ደጊምካ ደው መበል ኩልኻ ሓፈል ከም ጅግና። ሮቶዶ ክሬዲያ ሃርድ ገለ በጎታ መንግስቲ ሰይጣን በዛ መዓልቲ በሎ። ቁንቁል ኣፋ ተደፊኣ ክትውዕል እያ። ሰራዊት ተሲኡ ስለ ዘሎ ንኣምላኽን ንመንግስቱን ብቑዕ ናብራ ዝነብር ሰራዊት ሆርደኬ ካብ ሓደ ገልጋሊ እንድየ ወሲደያ። ሰራዊት ኣሜን በል። ሰራዊት ኣምላኽ፣ ሰራዊት ክርስቶስ። ሎርድ ክሎበገት ክድገጀ ክትክድገ ፔራ ሰራዊት ኣምላኽ ኣሜን በል ዓው ኢልካ። ሰራዊት ኣምላኽ፣ ሰራዊት ክርስቶስ ፔራ። ተቐመጡ፣ እግዚኣብሔር ይባርኽኩም። ኮፍ በሉ። The Lord Spirit ክሮጀ ከየ ክርድግሎገታ ሰራዊት ተሲኡ ኣሎ። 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 ቶራ ድየ ክርድግሎ በገታ። ኦራኪተ ክርድግሎ ጎስቴ። ኦራኪተ ክርድግሎ ጎታ። ኦራኪተ ክርድግሎ ጎቴ። ኦራኪተ ክርድግሎ ጎስታ። ኦራኪተ ክርድግሎ ጎታ። ኦራኪተ ክርድግሎ ጎቴ። ኦራኪተ ክርድግሎ ጎታ። ኦራኪተ ክርድግሎ በጎታ። ሰቢተ ፔረት ሰራዊት ራታ ዶ ክሮ ግሎ ጎስታ። ሶራ ዳኬ ክብሮ ድግሎ ገታ። ኦፕሪተ ክርድግሎ ጎታሃ። ኦክሪ ደክሎ ጎጋታሃ። ፔረት ሰራዊት ተሲኡ ኣሎ። ከይሓልፈካ፣ ሓልፈካ እብለካ ኣለኹ። ናንዳኪየ ክርድግሎ ገታሃ። ናንዳኪያ ክርድግሎ ገታ። ኣነ በል ደጊምካ ንኣምላኽን ንመንግስቱን ብቑዕ ናብራ እየ ዝነብር። ናተይ ህይወት፣ ናተይ ሓዳር፣ ናተይ ኣገልግሎት፣ ናተይ ገንዘብ፣ ናተይ ኣእምሮ፣ ናተይ መዓልታት፣ ናተይ ዓመታት፣ ናተይ ዘርኢ፣ ናተይ ወለዶ ኣምላኽ ጥራይ ዝጥቀመሉ። ሕማም ኣይጥቀመሉን፣ ጋኔን ኣይጥቀመሉን፣ ጭንቀት ኣይጥቀመሉን፣ ድኽነት ኣይጥቀመሉን። ቶራዳ ኪሌ ብገቶ ክርደገሊገታ፣ ቶራዳ። ቶራ ዳግለ በጎስ ትክድግሎጎቶ ቶራ ዳግላ ባጋ ቱራ ኣላ ባጋታ ቶራ ዳብላዳ ካናማ ቱሮ ፔረድ ክርድግሎ በገታሃ ኦፕሪ ፓፓ ሰቢተይ ኦፕሪ ፓፓ ኦፕሪ ፓፓ ኦፕሪ ፓፓ ኦፕሪ ፓፓ። ንኣምላኽ 3 ወርሒ 2 ወርሒ ክትጽሊ ኢልካ ናብ ኣምላኽ ኣይትሕሰብ። ዘለኣለም ኢኻ ክትጽሊ ዋላ ኣብ ሰማይ። ምስ ኣምላኽ 5 መዓልቲ ክዛረብ ኢልካ ኣይትሕሰብ። እንታይ ኢልካ 5 መዓልቲ ኣይገደሸካ፣ ኩሉ ዘበን ንዓ ኢኻ ኢልካ ከሎ። ኩሉ ዘበን ናይ ኣምላኽ ተኾይንና ንኸስር ዲና? እንታይ ኣምላኽ ይኸስር ድዩ? እዋ፣ ሃብታማት እኳ ዘየኽስሩኻ። ኣይትኸስርን ኢኻ። ኣነ ኣይትጠራጠር እብለካ ኣለኹ ህዝቢ ኣምላኽ። ንኣምላኽን ንመንግስቱን ብቑዕ ዝነብር ወለዶ፣ ብቑዕ ናብራ ዝነብር ወለዶ ኢኻ እስኻ። ኣሜን በል ጥራይ። እዚ ኣገልገልቲ ኣምላኽ ማሕተም ይገብሩሉ እዮም። ከምኡ ሕዘካ ኣነ ንበይነይ ድየ ዝኸዳ እታ መንግስቲ? ምስ ባሮት ኣምላኽ እኮ ዝኸዳ፣ ምስ ህዝቢ ኣምላኽ እየ ዝኸዳ። እስኻ ንኣምላኽን ንመንግስቱን ብቑዕ ናብራ ዝነብር ህዝቢ ኢኻ። ዝኾነ ነገር ኣይትርአ እብለካ ኣለኹ። ኣሜን በል። እስኻ ንኣምላኽን ንመንግስቱን ብቑዕ ናብራ ዝነብር ህዝቢ ኢኻ። እስኻ እግዚኣብሔር ጥራይ ዝጥቀመሉ ህዝቢ ኢኻ። እስኻ ኣምላኽ ጥራይ ዝገዝኦ ህዝቢ ኢኻ። እስኻ ንኣምላኽ ጥራይ ዘገልግል ህዝቢ ኢኻ። ቆርዶኪያ ክሮዶግሎጎታ ቦልዶ ክለበጋታ ክሮዶግሎጎስታ። እግዚኣብሔር ይባረኽ። ጎይታ ሰናይ እዩ። ኣምላኽ ምሳና እዩ። መንግስቲ ኣምላኽ እያ ሰዓሪት። ዘረባ የለን። ምኽንያቱ መንግስቲ ሰይጣን ኣቐዲማ ተሳዒራ ስለ ዝኾነት። ኣብ መስቀል ኣብ ክንዳና የሱስ ቁንቁል ኣፋ ደፊእዋ እዩ። ንስዕርቲ መንግስቲ ምስዓር ክንስእን ሕጂ ንሕና? ንስዑር ምስዓር ኣይስእን እየ እስከ በሉ። እስከ ንጎይታ ክብሪ ክንቦ ኢና። ጎይታ ክብሪ ንብለካ ኣለና። ኣቦ ክብሪ ንበካ ኣለና። ስዒርካ ዝሃብካና መንግስቲ ሕጂ ኸዓ ቁንቁል ኣፋ ክደፍኣ ስለ ዝኾንካ። ሆራዳኪየ ክርድግሎጎታ። እግዚኣብሔር ይባረኽ። ናብ ቃል ክንኣቱ ኢና። ክብሪ ንኣምላኽ ይኹን። ብጣዕሚ እየ ዘፍቅረኩም። ብጣዕሚ። ብጣዕሚ እዩ ደስ ዝብለኒ። ኣነ ምስ ኣምላኽን ምስ ባሮቱን ምንባር ምቁር እዩ ንዓይ። ምስ ኣምላኽን ምስ ህዝቡን ምንባር ደስ እዩ ዝብለኒ። እግዚኣብሔር ይባረኽ። ከምኡ ስለ ዝኾነ እቲ ሓቂ። እግዚኣብሔር ይባረኽ። ሕጂ እንታይ ኢና ክንመሃር ሎማዓንቲ? ኣምላኽ ቅድም ብወዱ ገይሩ ኣብ መስቀል ነታ መንግስቲ ወይ ነታ ናይ ጸልማት ሓይሊ ስዒሩ፣ ነዚ ኩሉ ዝበልናዮ ጭንቀቱ ገለመሉ ኣዋሪዱ እዩ። ንዓና ሰላም ሂብና፣ ህይወት ሂብና፣ ጽድቂ ሂብና፣ ቅድስና ሂብና፣ ኩሉ ነገር ባሮቱ ገይርና፣ ገላውኡ ገይርና፣ ዝሰዓረ ስዒሩ እዩ። ሕጂ ኸኣ እናሃበ እዩ ዘስዕረና። ከይድ ከለና ናትና ኣይጥቀምን እግዚኣብሔር። ምድራውነት ኣይጥቀምን እግዚኣብሔር። የሱስ ሰማያዊ እዩ፣ ምሽ ሓቀይ? ብርእሱ እዩ ንየሱስ ንሰይጣን ስዒርዎ። ሕጂ ኸኣ ናቱ እንዳተጠቀመ እዩ ዝስዕሮ እምበር ናይ ኣንስቲ ናይ ሰብኡት ኣይጥቀምን እዩ። ዋላ ገንዘብ ናይ ሰብ ኣይጥቀምን እግዚኣብሔር፣ ናቱ እዩ ዝጥቀም። ኩሉ፣ ዋላ ገንዘብ፣ ዋላ ጥበብ፣ ዋላ ኣእምሮ፣ ኩሉ፣ ዋላ ትብዓት፣ ዋላ ብልሒ፣ ኩሉ ናቱ እዩ ዝጥቀም። ናተይ ኣይጥቀምን እየ እስከ በሉ። ናይ የሱስ እየ ዝጥቀም። ናይ መብዝሕትና ክርስትያናት ስዕረት ኣብ ምድሪ እንታይ እዩ ተልና፣ ናትና ስለ ንጥቀም እዩ። ሰይጣን ንናትና የሸንፎ እዩ። ሰይጣን ንየሱስ ጥራይ እዩ ዘየሸንፎ። ንናትና ነገር ከሸንፎ ይኽእል እዩ። ብዝኾነ መንገዲ፣ ዝኾነ ይኹን ዓይነት ነምጽእ። ስለ ዝኾነ እግዚኣብሔር ከኣ ከም ዘሸንፈና ስለ ዝፈልጥ፣ ናትና ክንጥቀም ኣይፈቅድን እዩ። ክንቅበል እዩ ዝደሊ። ናይ መን? ናቱ። ሓሳብ ናቱ፣ ድልየት ናቱ፣ ባህጊ ናቱ፣ ዘረባ ናቱ፣ ገንዘብ ናቱ፣ ስራሕ ናቱ። ዘይተመርዓኹም ተሊኹም ሰበይቲ ናቱ፣ ሰብኣይ ናቱ። ናይ ካልእ ኣይወስድን እየ እስከ በሉ እቶም ዘይተመርዓኹም። ናይ ኣምላኽ እየ ዝወስድ በሉ። ሎሚ ህዝቢ ኣምላኽ ንናይ ኣምላኽ ኣይመርጾን እየ ንሓትና። ቁሩብ ከይትኸብደክን ደኣ እምበር። እቶም ኣወዳት እውን ከምኡ እዮም። ናይ ርእሶም እዮም ዝጥምቱ። ንዑ ንመንግስቲ ሰይጣን ሰዓርዋ ትበልካ በየን። ኣብ ሓዳር ምስ ኣተዉ ንሰይጣን ሰዓርዎ ትልካዮም ቅባጭ በየን ክስዕርዎ። ናተይ ኣይጥቀምን እየ እስኪ በሉ። ናይ ኣምላኽ እየ ዝጥቀም። ኣምላኽ ከኣ ክጥቀመለይ እዩ። ኣምላኽ ክጥቀመልኩም እዩ። ጎይታ ይባርኽኩም። እሺ፣ እቲ ዝህበና እንታይ እዩ ተልና ርኢ ርኢ ከነብሎ ኢና። ሎማዓንቲ ብዛዕባ ጸጋን ሓይልን ኢና ክንርኢ። ኣምላኽ ጸጋን ሓይልን እንዳሃበ እዩ ሕጂ ጸላእትና ዘስዕረና። ሎማዓንቲ ሓያል ዘበለ ቁንቁል ኣፉ ክድፋእ እዩ። ሓያል እየ ዝብል ኩሉ እንታይ ክገብር እዩ? ቁንቁል ኣፉ ክድፋእ እዩ። እስከ ኣሜን በሉ። ኣሜን እባ በሉ። ክድፋእ ደይኮነን እዩ። ዋራካታ ክርደጋላ ባጋ ቶራ። መን ሓይልካ ኣሎ እስኪ? መን ሓይልካ ኣሎ? እንታይ ሓይልኒ ኢልካ ትሓስብ? መን ከ ክስዕሮ ኢልካ ተስተንትን? ዝሓየለካ የሱስ ጥራይ ክስዕረልካ ዝኽእል። ካልእ ክስዕረልካ ዝኽእል የለን። ሮቶ ዶከ ክንሪኦ ኢና እስኪ ዲኹም ትብሉ ዘለኹም? ክሰዓር እዩ እስከ በሎ። ዝሕይለኒ የለን በል። ቶራ ዳኪየ ክርድገለጎታ ሃርድገለ ብጎታ። ሓይልካ ዲኮንካን ጥዊ ዊ ዊ ዊ ዊ ዊ ክትብል ዝውዕል ዘለኻ። ሓፍ እስከ በል ኣጆኻ። ፓ! ገሌኹም ሓጢኣት ሓይልኩም ኣሎ። ዘረባ እስከ ግደፍ። ካብ ኩሉ ግዜ ጨፍጭፍና ጨፍጭፍና ላሕ ነብለኩም። ሎሚ ቁንቁል ኣፉ ክድፋ እዩ። ኣሜን እስከ በሉ። ኣሜን በል። ገሌኻ ሰይጣን የባሳጭወካ ኣሎ። ቁንቁል ኣፉ ክድፋ እዩ። ኣሜን በል። ሕማም ቁንቁል ኣፉ ክድፋ እዩ። ኣሜን በል። ቶራ ደኬ ክክዮ። ንኣሜን ከዓ ሓይሊ ትስእን። ኣሜን ክብል ከለኹ ንዓይ ኣይትሰምዑን እንዲኹም። ጎረሮይ ክሳብ ክብተኽ ዝደሊ እኮ እዩ ኣሜን ዝብል። ይድፋእ ከዓ ሽዑ መዓልቲ ኣብ እግረይ ይጠሓል። ራካታ ክርደጌሊ ብጎታ ኤራዶ ክራጋላ ባጋ ቶራ። ኣሕዋተይ፣ ትምህርቲ ጥራይ ከይትኾኑ፣ ትምህርቲ ከይለበስኩሞ ከይትነብሩ። ትምህርቲ ተዘይለቢስካ ኣይጠቕመካን እዩ። ትንቢት ተዘይለቢስካ ኣይጠቕመካን እዩ። ክትለብሶ ተኾንካ ሕብረትካ ትኽክል ክኸውን ኣለዎ። ክትነፍር ኣለካ፣ ልብኻ ጦቅ ክትብል ኣለዋ። ቶራ ዲክያ ክርድግሉ ገተ ክርዳጋላጋ ቶራ። ምሂረ ክሰደኩም ስለ ዘይደለኹ እኮ እዩ። ጎይታ የሱስ ተምሂሩ ሓጢኣት ቁንቁል ኣፉ እዩ ዝድፋእ። ጎይታ የሱስ ተምሂሩ ኣእምሮ ሰብ ቀጥታ እዩ ጸጥ ዝብል፣ ናብ ኣእምሮ ኣምላኽ እዩ ድቕድቕ ዝብል። ኩሉ ግዜ ጉርዲ ኮይኑ ይከይድ ኒብዚ ከይተኸፍተ ይነብርኒ። ክኽፈት እዩ፣ ክኽፈት እዩ፣ ክኽፈት እዩ፣ ክኽፈት እዩ። ናይ ሰብ እንዳተጠቀምካ እኮ ኢኻ ሓይልኻ ተወዲኡ ዘሎ። ሕማም የሸንፈካ፣ ጋኒን የሸንፈካ፣ ሓጢኣት የሸንፈካ፣ ዘረባ የሸንፈካ። ግደፎ ካልእ። እዛ ዘረባ ዘረባ ብደገ ወረ ተትውረ ሕጂ ኣንጻር ዝኣነ ዝብሎ ዘለኹ ፋሕ ከማን ከይብል እዚ ሕብረት የፍርህ። እሂ ናትካ ተጠቂምካ ትጸንሕ። ንናትካ ጸረ ክርስቶስ ሓንሳብ ትንፋስ ተውጺላ ወዲያ መንጸሮር ሒዛትካ ኣብዚኣ ኢኻ ራዕ ትብል። ደም ብዝሒ ለዓለካ ሽዑ መዓልቲ። ምኽንያቱ ብኹሎም መናበሪኻ ይቁልፈካ ወይ ከዓ ንሰይጣን ስገደሉ እዩ ክብለካ። ጸረ ክርስቶስን በሎ መንግስቱን ቁንቁል ኣፎም ክድፍዮም፣ ኣነ ግን በሎ ንኣምላኽን ንመንግስቱን ብቑዕ ናብራ ክነብር እየ። እዚኣ እያ ምላሽካ፣ እዚኣ ኢልካ ኢኻ ክትስዕሮ። ኣብ ዝኾነ ይኹን ዓለም እዚኣ ካብ ኣፍካ ክተውፅኣ ኢኻ፣ ምስኣ ኸዓ ክትመውት ኢኻ። ሽዑ ኢኻ ንዕኡ ነታ መንግስቱን ኣብ ልዕሊኦም ትረግጽ። ኣይኮነን ከ? ዋዛ ዘለዋ መንግስቲ ኣይኮነትን ንሳ። ክብሪ ንኣምላኽ ይኹን። ኣምላኽ ጸጋ ክበካ እዩ። ኣምላኽ ሓይሊ ክበካ እዩ። ኣምላኽ ብሓዊ ክግለጽ እዩ። ኣምላኽ ብቕብኣት ክግለጽ እዩ። ኣምላኽ ብጥበብ ክግለጽ እዩ። ቶራዳኪ ጀከታ። ገሊኹም ተገሊጽኩም ክረኽበኩም እየ፣ መኻይዲ ክትኮኑኒ ኢኹም። ምስ መኻይድኻ እዩ ዝኽየድ። ዲያብሎስን መንግስቱን መኻይዲ ኣለዎ፣ ክርስቶስን መንግስቱን ከዓ መኻይዲ ኣለዋ። ቅብኣት ክግለጽ እዩ፣ ሓዊ ክግለጽ እዩ፣ ሓይሊ ክግለጽ እዩ፣ ሓይሊ ክግለጽ እዩ፣ ጥበብ ክግለጽ እዩ። ኦፕሪታ ሃርድ ገለጎተ ክርድ ገለጎተ ክርድ ገለጎታ። መንግስቲ ኣምላኽ እዚኦም እያ ትደሊ። ንመንግስቲ ሰይጣን፣ ንሰይጣንን ንጭፍርኡን ቁልቁል ኣፉን ንምድፋእ ልቦም ምስ ኣምላኽን ምስ መንግስቱን ዝወገነ፣ ዘሻረወ፣ ምስታ መንግስቲ ኣምላኽ ዝተጸለለ፣ ዘበን መወዳእታ እዩ። እዚ መንግስታዊ ዘበን እዩ። ሓንቲ ኣላ፣ መንግስታዊ ዘበን ቤተ ክርስቲያን ትብል ይደጋግማ ኣለኹ፣ የንብባ እየ ኩሉ ግዜ። ብጣዕሚ እየ ጽቡቕ ኮይነ ረኺበያ። ክብሪ ንኣምላኽና ይኹን። ብጣዕሚ ይገሪምኒ። ስለቲ ሃዋርያስ ንኣምላኽ ኣመስጊነ ኣይጸገብክዎን። መንግስታዊ ዘበን ቤተ ክርስቲያን እዩ ዝብል። ክህነታውን ንግስነታውን ቅብኣት ከመይ ኢሉ ከም ዝግለጽ፣ ሕጂ ኸኣ ሰዓቱ ምዃኑ እዩ ኣዊጅዎ እሱ። ሰዓቱ ሕጂ እዩ ኢሉ። ቤተ ክርስቲያን ተዘይነቒሓትሉ ግን ምኽንያቱ ናይ ጸረ ክርስቶስ መንግስቲ ትሕሶ ሕዛ ተገሊጻ ከም ዘላ ርእይዋ እዩ። ኩሉ ሰብ እኮ ርእይዋ እዩ። መን እሞ ከምኡ ኢሉ የዋርዳ? ክስለፍ እየ እስከ በሉ። ኣየመኻንን እየ በሉ። ኣምላኽ ተጠቂምለይ በሉ። ኣይከስርን እየ እስከ በሉ። ኣሕዋተይ፣ ክንሕሱ ንኽእል ኢና። ክንደይ ህዝቢ ኣምላኽ እዩ ተማሪኹ ዘሎ ብመንግስቲ ሰይጣን? ክንደይ ኣገልጋሊ ወረ? እዚ ዘበን ንሕሩያት እኳ ዘንደልህጽ ዘበን እዩ። ኣዚና ክንሪኦ ክንክእል ኣለና። ሕጂ ካልእ መዕቆቢ የለን። ሕጂ ካልእ ደው መበሊ የለን። ካልእ መናገፊ የለን። ካብዚ ንላዕሊ ክትዛረብ ስለ ዘይክእል እየ። መንግስቲ ሰይጣን ናይ መወዳእታ ንመን ክትሕዞ እያ፣ ንመን ከተውድቆ እያ፣ ነየናይ ኣገልጋሊ ከተውድቆ እያ፣ ማሕተም ገይራትላ ትፈልጦ እያ ንሰብ። ኣይወድቕን እየ እስከ በሉ። ሕጂ ነቲ ኣነ ዝብሎ ንዓይ ትደግሙለይ ዘለኹም ከይመስለኩም፣ ንዲያብሎስ ኢኹም ትነግርዎ ዘለኹም። ንዓኻን ንመንግስትኻን ቁልቁል ኣፍካ ደፊኤ ክረግጸካ እየ ኢኹም ትብልዎ ዘለኹም። ኣነ ንኣምላኽን ንመንግስቱን ብቑዕ ናብራ ዝነብር ሰብ እየ ትብሉ ኣለኹም። ኣነ እግዚኣብሔር ጥራይ ዝጥቀመለይ ሰብ እየ ትብሉ ኣለኹም። ናይ እምነት ጅግና ማለት ንሱ እዩ። እዚ ዘበን በዘን ቃላት እዚአን ኢኻ ትወፅእ። ካልእ ግደፎ። መንፈስ ኣምላኽ ኣብዚ ሰዓት እዚ ከምዚ ንዝብሉ ሰባት እዩ ክድግፍ። ምኽንያቱ ናይ ዲያብሎስ መንግስቲ ከመይ ኢላ ላዕሊ ተወንጪፋ ከም ዘላ የርኢ ኣሎ። ኣይዕሾን እየ እስከ በሉ። ዘበነይ ይፈልጦ ኣለኹ በሉ። መንፈስ ምፍላጥ ኣለኒ በሉ። ቶራዳ ኬጄ ንኣምላኽ እኳ ክንፈልጦ ዘኽእለና መንፈስ ተቐቢልና ከመይ ጌርና ንዘበን እዝን ንመንግስቲ ሰይጣንን ዲያብሎስን ዘይንፈልጦም ንኸውን? ተዘይተታሊልና። ንኣምላኽ ክንፈልጦ፣ መዓሙቕ ኣምላኽ ክንፈልጥ እኳ እዩ ኣባና ዘሎ። ካልእ እኮ ኢና ንፈልጥ። ነዚ ዘበን ዘይንምርምር ክንከውን ኣይንኽእልን ኢና። ኣበየናይ ደረጃ በጺሑ ኣሎ? ዲያብሎስ እንታይ ይገብር ኣሎ? ማሕበር እንታይ ትመስል? ኣገልገልቲ እንታይ ይኾኑ ኣለዉ? ከመይ ገይሩ ጠፍኣና? ጎይታ ይባርኽኩም። ክትገጥም ኢኻ፣ ክትስዕር ኢኻ። ሰራዊት ኢኻ። ኣሜን እስከ በል። ሮቶዶ ክለ ቤጎታ ሃርድ ጌሊ ብጎስታ። እሺ፣ እግዚኣብሔር ይባረኽ። ኣብ መዝሙር ዳዊት 147፣ ሎሚ ብዛዕባ ጸጋን ሓይልን ኢና ክንርኢ። እግዚኣብሔር ከዓ ጸጋን ሓይልን እንዳሃበ እንታይ ዝገብረና? ዝውንጭፈና ማለት እዩ። 147 ምሳይ ይቐንዩ እዚ ቃል። ጥቕሲ 10 ከነንብቦ ኢና። ብዙሕ ስለ ዝተዛረብኩ ቅልጥፍ ቅልጥፍ ክብል እየ። እግዚኣብሔር ይባረኽ። ጥቕሲ 10 ግን እቲ ሕጂ ንዓና ዝደልየና እንታይ እዩ ዝህበና፣ እንታይ እዩ ከዓ ዝጸልእ እንዳረኣና ኢና ክንከይድ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን፣ እግዚኣብሔር በቶም ዝፈርህዎ ንጸግኡ እውን ዝጽበዩ ይሕጎስ ኢሉ። እግዚኣብሔር ንሓይሊ ፈረስ እንታይ ኣይገብሮን እዩ? ኣይብህጎን እዩ። ፈረስን ፈረሰኛን ኣይጥቀምን እግዚኣብሔር። እግሪ ሰብ ኣይጥቀምን እግዚኣብሔር። ማለት ትምህርትኻ ኣይጥቀምን እግዚኣብሔር። እግርኻ ሓሳብካ እዩ ዘንቀሳቕሶ። ኣእዳውካ እውን ሓሳብካ እዩ ከንቀሳቕሶ። ከናፍርካ እውን ሓሳብካ እዩ ክኸፍቶ። ስለዚ ንኣምላኽ ብምፍራህን ካብ ጸጋ ኣምላኽን እንተዘይኮይኑ ኣምላኽ ካልእ ካባኻ ኣይብህግን እዩ። ናቱ ተጠቂምካ መንግስቱ ከተፍርሰሉ ኣይኮንካን። ናትካ ተጠቂምካ መንግስቱ ከተፍርስ ኣይኮንካን። ንመንግስቲ ሰይጣን ዕድል ክትህባ ኣይኮንካን። ንእግዚኣብሔር እየ ዘገልግል እስከ በሉ። ባርያ ኣምላኽ እየ በሉ። ጊልያ ኣምላኽ እየ በሉ። ናተይ ኣይሕውስን እየ በሉ። እግዚኣብሔር ዝበዛሕና ንብዛሕ፣ ዝወቀብና ንወቅብ፣ ዝደልየና ሓንቲ ነገር እዩ። ክንፈርሆ፣ ጸግኡን ቅብኣቱን ከኣ ክንለብስ። ሓይልን ግርምኡን ከኣ ክንለብስ። ጥበቡን ኣእምሮኡን ከኣ ክንለብስ። ሓዊ ኣምላኽ ክንክደን እዩ ዝደሊ። ክሃድእ እየ እስኪ በሉ። ኣምላኽ ኣይቅደምን እዩ በሉ። ኣይጎይን ከኣ እዩ በሉ። ንመንግስቱ በሉ። ከም ኣምላኽ ገይሩ ዝተግሃላ የለን። የሱስ እዩ ዝተግህ ኣብ መንግስቱ። ንሕና ግዙኣት ኢና። ንሕና ባሮት ኢና። ንሕና ገላዉ ኢና። ሮቶዶኪ ፕራዳጋላባጋቱራ፣ ሬተዶኪጀኪየ ክርዶክሎጎስ ተክሮግላባጋቱራ፣ ሮቶዶከቸ። ዘብዘብ ኣይትበል፣ ከይትደክም ምእንቲ። በእጋርካ ሽው ተልካ ተሓሊልካ ኢኻ ስቕ ትብል። ኣብ መንግስቲ ኣምላኽ ብመንፈስ እየ ዝጎይ እስከ በሉ። ብመንፈስ እየ ዝዛረብ በሉ። ብመንፈስ እየ ዝሓስብ በሉ። ብመንፈስ እየ ዝሰምዕ በሉ። እግዚኣብሔር ሽዑ በእጋርካ እኮ ባህ ኣይብለንን ይብለካ። እዚ ጥራይ መንግስቲ ኣምላኽ ኣይኮነን። ክርስትያን ትኾንካ ዋላ ኣብ ህይወትካ፣ ዋላ ኣብ ሓዳርካ፣ በእጋርካ ዝኸድካ ይኸድክመካ እዩ። ደቅኻ በእዳውካ ጸፊዕካ ጸፊዕካ እንድሕር ንመንግስቲ ኣምላኽ ዝበቕዑ ክትገብሮም ደሊኻ ሃሊኻ፣ ጽንሕ ኢሎም ሰምካ ኣፍንጫኻ ክዘብጡኻ እዮም ቅኒ ኢሎም። ቴስታ እዩ ዝኸውን ኣብ ማእከል ገዛ። ኣቦን ወድን ሓነክ። ንኣምላኽ ትፈርህን ጸጉኡ ትጽበን እንተኾንካኸ ብጸጋ ልቦም ትረትዕ። ምድሓን ይለብሱ። እግዚኣብሔር በእጋር ሰብ ኣይሕጎስን እዩ። በእጋር ሰበይቲ ኣይሕጎስ፣ በእጋር ሰብኣይ ኣይሕጎስ። ሰብ ሓዳር፣ ሓዳርኩም ብእግርኹም ትኸድዎ ተሃሊኹም ኣምላኽ ኣይሕጎሰልኩም። ኣብ ሓዳርኩም ክሕጎስ ኢልኩም ኣይትሕሰብዎ። ንሕና ሕጂ ንሱ ከቢድና ኣሎ። ንሕና በእጋርና ክንከይድ ንደሊ፣ እግዚኣብሔር ከኣ ኣይሕጎሰልኩምን እየ ይብለና። ደው። ንኣምላኽ ዘሐጉስ ሓዳርስ እስኻ ዝገበርካዮ ክኸውን? ኣምላኽ እኮ እዩ ክሕጎሰሉ። ኣምላኽ እኮ እዩ ክኸብረሉ። እግዚኣብሔር እኮ እዩ ስሙ እኮ እዩ ክስመ። ከም ናይ ኣህዛብ እምበር ኣይዚ ከተምስሎ። ብኢደይ ኣይሕዞን እየ ነገረይ እስከ በሎ። ብእግረይ እውን ኣይከዶን እየ በሎ። ኣነ ናይ ኣምላኽ እየ በሎ። ኣምላኽ ይጥቀመለይ፣ ይጠቕመኒ ድማ። ከየኽስረካ ኣይትፍራህ። እግዚኣብሔር ንሓዳርካ ተጠቂሙሉሲ ኣይትኸስርን ኢኻ። እግዚኣብሔር ይባረኽ። ስለዚ ፍቁራተይ፣ እዚ ዘበን ጎራሕ ስለ ዝኾነ፣ ካብ ፍርሃት ኣምላኽ የውጻካ፣ ካብ ጸጋ ኣምላኽ የውጻካ፣ ካብ ቅብኣት ኣምላኽ የውጻካ፣ ንኣምላኽ ካብ ምምላኽ የውጻካ። ሽዑ ከመይ ዝበልካ ንፉዕን ትጉህን ይገብረካ፣ ከመይ ዝበልካ ተወዳዳሪ ይገብረካ። መቀላጠፍያ ከኣ ተዋሂቡ ስለ ዘሎ፣ እንታይ ተልኩምኒ? እዚ ምዕባለ ይኸው ኮምፒውተር ኣይድንጉን እዩ። ብጽሕ፣ ብጽሕ፣ ብጽሕ። ኣይሕጎሰልካን እዩ እግዚኣብሔር። እግዚኣብሔር ስጋ ጥራይ እዩ ዝደሊ። ጥበብ ናቱ እዩ። ኣእምሮ ናቱ እዩ። ፍልጠት ናቱ እዩ። ምስትውዓል ናቱ እዩ። ሓይሊ ናቱ እዩ። ክብሪ ናቱ እዩ። ግርማ ናቱ እዩ። ብምድራዊ ሲስተም ገይሩ ንምድሪ ኣይገጥማን እዩ እግዚኣብሔር። ምድራዊ ሲስተም ሓመድ እዩ ዝገብሮ እግዚኣብሔር። ታእለ እዩ ዝብሎ።